ሰላማት ሰላማት ዝኸበርኩም ተኸታተልቲ ናይ MT ሶሻል ኢንተርተይንመንት፣ ሎማዓንቲ ከዓ ሒዝናልኩም መፂና ዘለና ከመይ ጌርና ቴሌፎን ናምበርና ፕራይቬት ንቕይሮ ወይ ሰብ ክሪኦ እንተዘይደሊና ደዊልናሉ እቲ ናምበርና ክሕዞ እንተዘይደሊና ከመይ ጌርና ንዕኡ ክንቅይር፣ ከምዚ ንሪኦ ዘለና ፕራይቬት ናምበር ተደዊሉ ዘሎ እቲ ናምበር ክትሪኦ ዘይትኽእል ማለት እዩ። ከመይ ጌርና ኣብ ሞባይልና ንገብሮ እየ ከሪኦኩም ንዚ ብቕልል ዝበለ መንገዲ። ኦኬ፣ መጀመርያ ንዚ ነጥፍኣዮ። ኦኬ፣ ኣብዚኣ መደወሊት ምስ ንኣቱ፣ ኣብዛ መደወሊት በዚ ፀግዒ ሰለስተ ነጥቢ ኣለዋና። በዚ ፀግዒ ብፀግዒ ሰለስተ ነጥቢ ንሪአን ኣለና፣ በዚ ማለት እዩ። ካብዚአን ሽዑ እታ ሳልሰይቲ ዘላ ሴቲንግ ትብል ዘላ፣ ኣብዛ ሴቲንግ ምስ ንፀቅጥ፣ ኣብዚኣ ንፀቅጥ ማለት እዩ። ብድሕሩ ናብዛ ኣብዚ ንህለትና ሳፕሊመንታሪ ሰርቪስ ትብል ኣብዚ ዘላ፣ ኣብ ትሕቲ ቮይስ ሜል ዘላ፣ ኣብ ትሕቲኣ ዘላ እዛ ሳፕሊመንታሪ ሰርቪስ ዘላ ናብኣ ንኣቱ ማለት እዩ። ኣብኣ ምስ ንኣቱ ክትክፈት እያ። ኦኬ፣ ቁሩብ ተብል እያ። ንጸበያ እሞ ብድሕሩ ኦኬ መጺኣላ። ብድሕሩ እታ ዝደለኹማ ሴም፣ ንኣብነት ሴም 1 እንዲኹም ደሊኹም ዋላ ሴም 2 ዲኹም እቲ ናምበር ፕራይቬት ክትገብርዎ ደሊኹም ማለት እዩ። ሕጂ ንኣብነት ሴም 1 እንድሕር ክትቅይርዋ ደሊኹም ልክዕ ኣብዛ ቀዳመይቲ ዘላ ሾው ኮለር ID ትብል ዘላ ማለት እዩ። ኣብኣ ንኣቱ፣ እዚኣ ናይ ሴም 1 እያ ማለት እዩ። ብድሕሩ እቲ ናምበርኩም ፕራይቬት ክትገብሮ ተደሊኹም ኣብዚኣ ዘላ ሃይድ ዘላ ንዛ ሃይድ ንጸቕጣ። ብድሕሩ ከምዚ ኢላ ሸረር ኢላ ሴቭ ክትከውን እያ ማለት እዩ። ሃይድ ኮይኑሉ። ሕጂ ተደዊልኩምሉ ንዝኾነ ሰብ ናምበርኩም ኣይፈልጦን እዩ፣ ዋላ ዝኾነ ሽምኩም ኣይኮዶን እዩ፣ ፕራይቬት ኮይኑ እዩ ዝኸዶ ማለት እዩ። እንድሕር ክንቅይራ ደሊና ከዓ ካብ ሃይድ፣ ካብቲ ፕራይቬት ናምበር ናብ ኖርማል ክረአ እንተደሊና እቲ ናምበርና ከዓ ሾው ናምበር ኣብዚኣ ነለት፣ ኣብዛ ሾው ናምበር ትብል ዘላ ኣብኣ ንጸቅጥ ማለት እዩ። እዚኣ ከዓ ኖርማል ማለት እዩ። ተደዊልኩምሉ ቴሌፎንኩም ክሪኦ እዩ ማለት እዩ ሰብ። ከምኡ ልክዕ ከም እዛ ሴም 1 ዝገበርናያ ንሴም 2 ከዓ ልክዕ ማለት እዩ። ንኣብነት ክልተ ሴም እንድሕር ትጥቀሙ ኮንኩም እዩ ዝምበር፣ ሓንቲ ሴም እንድሕር ትጥቀሙ ትኾንኩም ጸገም የብሉን ማለት እዩ። ክልተ ሴም ትጥቀሙ ትኾንኩም ከዓ ልክዕ ከምዚኣ ኣብዚ ዘላ ሾው ኮለር ID ትብል ዘላ ኣብዚ ዘላ ናብኣ ትኣትዉ። ብድሕሩ ናብኣ ምስ ኣተኹም ሾው ናምበር ዝብል ኣሎ። ኣብዚ ከዓ ንህለት ሃይድ ናምበር ትብል ኣላ። ነታ ናምበር እንድሕር ክትብሉ ኣለኹም ሃይድ ናምበር ትገብርዋ። ሃይድ ናምበር ምስ ገበርኩማ እታ ናምበር ከምታ ኣቐድም ኣቢልና ዝተዛረብናያ ፕራይቬት ይቕየር ማለት እዩ። ናምበርኩም ተደዊልኩምሉ ዝኾነ ሰብ ክምለሰኩም ኣይክእልኒ፣ ክድውለልኩም ኣይክእልኒ፣ ዋላ እቲ ናምበርኩም ከዓ ኣይፈልጦን እዩ፣ ክፈልጦ ከዓ ኣይክእልኒ፣ ዋላ ሓንቲ ክፈልጦ ኣይክእልኒ ማለት እዩ። ከምዚኣ ዘራኹም እያ ማለት እዩ። ናይ ሎማዓንቲ ኣርእስትና ብዛዕባ እዚ እዩ ነይሩ። ቅድሚ ምዕጻውና ግን ሼር፣ ሳብስክራይብ፣ ላይክ ኣይትረስዑ። ኣብ ዝመጽእ መሃርን ኣዘናጋዕን ዝኾነ ቪድዮታትና ምእንታን ክትከታተሉ። የቐንየልና። ክሳብ ንራኸብ ሰሰናዩ፣ ሰሰናዩ።